كاب مهدر مصراي جبان أب دبر دامو نعدامي كرمو السنادائي حجازي إنسبكتر قبر مكائل كيدانو ترختي حجازي إنسبكتر مكائل كحسن حجازي إنسبكتر قبر مكائل كيدانو وانا كتما زوا مبرع تقراي عدقرات فولي وراي كتتانا قد دقدقي تعاتيقا ناتتصبيت يغنيا حزبن من محدارن تكبابي نتوراي لعلت أمتهبهم كل مدايا ومدلاواتهم وقاقين مالو ባህለ ህዝብ ትግራይን ኢትዮጵያውያንን ዝኾነ ጋሻ መቀባል ከተማ ዓድግራት በጽሒታ እናልዕለትያ ለዕሊ 4500 ዝኾኑ ሓደሽተ ጋይሽ ዓብለቕለቕ በለት ከተማ ዓድግራት ኣብዛ ሓለፍካዮ ቤት ብልዕን መስተን ጥሕሎን ጨማን ብሜስ ተኸቢቡ ብልዕ ወስተይ ዘሎ እቶም ጋይሽ ንመበር ራብዓይ ዙር መላእ ጽዋታታት ትግራይ 2003 ዓመተ ምህረት ከካብ ኩርንዑ ዝኣተው እዮም ተወዳደርቲ ስፖርተኛታት ነባራይ ህዝቢ ከተማ ዓድግራት ቀትርን ለይትን ጽምበል ሕልፊ ተሐድሶታትን ይዝኒሄ ቤት ጽሕፈት ፖሊስ ከተማ ዓድግራት ነቲ ስፖርት ምኽንያት ብምግባር ገበን ከይፍጸም ሕብረተሰብ ኣብ ጎኑ ብምርባብ ካብቲ ልሙድ ብዝጠንከረ መልክዑ ሓድሽ ትልሚ ብምሕንጻጽ ሓለዋ 24 ሰዓት ተጠናኺሩ እናቐጸለ እዩ ዘሎ ስልኪ ፖሊስ ከተማ ዓድግራት ጻውዒት ብዘስምዐት ቁጽሪ ኣባላት ድንግጽ ምባሎም ኣይተረፈን እቲ ጉዳይ ስፖርታዊ ጨዋነት ብዝተመልኦ ክዛዘም ኣሎ ዝበሃል ሓይሎም ብምጥንኻር ግቡእ ምድላዋት ገይሮም እሞ እዚ ከይሰናኸሎም ጻዕሪ ቀትርን ለይትን ኣይተጓደለን ካብ ዕለት 3 ናብ 4 ለካቲት 2003 ዓመተ ምህረት ኣብ ዘውግሕ ሰዓት 10 ለይቲ ናይ ሓለዋ ይከታተል ዝነበረ ፖሊስ ሞባይል ጨር በለት ተቐባሊ ነቲ ስፖርት ምኽንያት ገይሩ ዝተፈጸመ ገበን ከይህሉ ስልኩ ጠዊቑ ተዳሃየ እንታይ ከም ዘጋጠመ ተጻዲፉ ሓተተ ዝገመቶ ግን ኣይኮነን ካብ ካልእ ቦታ እዩ ተጻውዒት ስልኪ ንምእማኑ ዘጸግም ዘረባ ስምዓኒ ኣብ ገዳም ኣብና ኣርጋው ዳሞ ንዋየ ቅድሳነት ቤተክርስቲያን ተዘሪፉ ኣቃቢ ንዋይ ዝነበሩ ተቐቲሎም ሓዲሮም ኣለው ምናልባሽ ፈጸምት ገበን በቲ ኸባቢ ኸመቢሎም ክሓልፉ ስለ ዝኽእሉ ተኸታተሉ ዝብል ሓበሬታ ሃበ ፖሊስ ወረዳ ጉለም ኸዳ ሓበሬታ ዝተቐበለ ፖሊስ ከተማ ዓድግራት ምስ ኣዛዝን መሳርሕትን ብምዝርራብ ፍሉይ ሓለዋን መደበኛ ኣባላት ፖሊስ ብምትሕብባር ኣብ ውሽጢ ፍርቂ ሰዓት ኣብ ክልተ ቦታ መስመር ዛላምበሳን መስመር ዓድዋን ናይ መፈተሽ ኬላ ተኺሎም ስራሖም ፈለሙ መሬት ቀይሕን ጸሊምን ቀዲዱ ወጋሕታ ካብ ዝነግስ ሰዓታት ከይደም እዮም ፀሓይ ተፈጥራዊ ልእኽታ ክትፈጽም ንመሬት ኣድሚቓ ኣብ ልዕሊ ምድራዊ ፍጥረታት ሓያልነት ኣኽተርኢ ትሸባሸብ ዘላ ትመስል ፈተሻ ግን እናቐጸለ እዩ بمسمر عدوان زلمبسان زمصو تسافرتي لو من تاي ترخيبو فلي فتشاي زكايد زلو زبل زربا كابتو غازتي تدغاغيم يسمع ابزم سبورتنياتات غلا شجر كيفتر يخون نبر بلا حدا تغعزاي اندعي نفتش سكنيم يخون نبر انا ساي وردكن ون قني بلا حنت سبيتي كم قلنا بلو تغعزتي وقرو حليفم مقلن تاتو اشاب كم زمصو يغرمو ساعات غني قدادم يزلو ساعات 3 رفاد እና ተቃረበ እዩ አባላት ፖሊስ ሐዝውን ምስናይ ማእኸል አመራርሓ በብረብዕ ሰዓት ብስልክን ሬዲዮና ተረኸቡ ደውሎም ፍተሻ ቀጸሉ ዘዝተፈተሻና ተንቀሳቀሳ ካልኦት ደድሕሪና መጻ ፈተሻ ብጽዑ ኩነት ቀጸለ ሓንቲ ቆጻል ሕብሪ ዘለዋ ሚኒባስ ብግቦታት ዓድዋ ተማእኺላ እንትጮጥ ሒሳብ ብዘት በጽሓ ዓዲ ኸበሮን ትተቀልቀል ሓደ ናብ ማእኸላይ ሰብኣይ ዝቀረበ ቀይሕ መንእሰይ ኣብ መንገድ ጸኒሑ ኢዱ ሓፋብ ቢሉ ናይ ተማልአን ዛ ዓይነት ምሕጽንታ ተማሕጸነ ፈሓም ዝመልአ ዝመስል ተረሽዋ ነገር ኣብ ወሰን ጽርግያ ተኺሉ ተማለኒ ዝብል ድምጺ ኣስዓበ መኪና ዓቐበት ምጉላት ፈናጺሓ ተንፈጽያ ዘላ ተሳፈርቲ ገሊኦም ምስከፍ መባህልቶም ገሊኦም ድማ ኣብ ጥቆም ምስ ዘሎን ኣዋግዕ እዮም
ገለ ድማ ተኸሲሎም ቋሕ እናበሉ ጥዊዋይ መንገዲ እንትበጽሑ እቲ ሓደ ናብ ትኻልእ ድግፍ እናበለ ቀጸሉ ከመጋጣሚ ዳርጋ ኩሎም ኣሙቕ ዕላል ኣለዉ እቲ ብዘት ዝተሳፈረ ወዲ ግን የማን ጸጋም ቀባሕባሕ ካብ ምባል ሓሊፉ ገለ ዘረባ ኣይተንፈሰን ሕዚ ግን ክዛረብ ዝደለይ ዝመስል ኣፉ ክኽፈት ቅርብ በለ ናብ ሓጋዝ ሽፈር እናጠመተ ዝደለኽምዎ ኩንትራት ክኸፍለኩም መቐለ መወሰድኩም ዶ ሓንደበት ዘረባ ከይወስኸ ሓንቲ ማእኸላይ ዕድመ ዘለወን ሰበይቲ ግልጽ ኢለን ናብኡ እናረኣያ ዋይ ኣታወደይ ድርኡስና ቤዲና ንኸይድ ዘለና ኣይና መቐለን ዲና በላ ተገሪመን ለካ ምስኡ ዘለው ተሳፈርቲ ረሲዕዎም እዩ እታ ሰበይቲ ምስ ተዛረበቱ እዩ ተበራቢሩ ኣይ ከምዚአን ዓይነት መካይን ኮንትራት ይርከባዶ ኢለየ ኢሉ እንትምልስ ዝሰምዑ ተሳፈርቲ ግልጽ ኢሎም ጠመትዎ ተሳፈርቲ መልሶ ይጣዕመሙን ዝገበረዎ ግን ኣይነበረን ገናሕ መኪና ገቦታት ምጉላት ወዲኡ መኪኑ ኣፍንጫ ደፊኡ ቁልቁል ይወርድ ኣሎ መቃብር ወዲ ቀጸላ ምስ በጽሐ መካይን ጠጠው ኢለን እናተፈተሻ ጸንሓ ፖሊስ ንዓኣውን ገመድ መሳል ሓጺሩ ጠጠው ክትብል በመግባር ሓንሳብ ውረድ እስኪ ንፍተሻ ተሓባበሩና በለ ፖሊስ ነተሳፈርቲ ሰላምታ ድሕረ መሓቡ እቲ ኣብ ከባቢ ብዘት ፈሓም መሳሊ ተሸኪሙ ዝኣተወ መንእሰይ ኣብ ጫፍ ጸኒሑ ቀዲሞ ወረደ ኩሎም ተሳፈርቲ ቀስ በቐስ እናወረድ እዮም ሙሉእ ብምሉእ ምውራዶም ኣረጋጊጹ ፖሊስ ፍተሻ ጀመረ ፈላሚ ፍተሽኡ በታ ሰጢማ ዝተኣሰረት ፈሓም መሳሊት ዝበልናያ ተረሽዋ እዩ ነይሩ ፖሊስ ኣብ ገጹ ዝተፈለየ ስምዒት ክንበብ ጀመረ በዓል እዚኣ መኒ በዓል እዚኣ የለን በለ ነታ ተረሽዋ ኣብ ጫፋ ሒዙ በዓል እዛ ትርሽዋ ግዘይ ተቕተለልና ንዓ ፍትሕልና በለ ፖሊስ ደጊሙ ለካ ትሒዝዋ መንገዲ ዝተሳፈረ መንእሰይ ዝሸይን መሲል ብምውራድ ናብ ትሕቲ ጽርግያ ዘሊሉ ኣትዩ የዋጸኒ ዝበሎ ስራሕ እናሰርሐ እዩ ኣብቲ ከባቢ የለን ፖሊስ በላ ሓንቲ ሰበይቲ ኩሉ ሰብ ግልጽ በለ ናብተን ሰበይቲ ኣስዒበን እዛ ተረንሽዋ እዚኣ ሓደ ቀይሕ መንእሰይ ሒዝዋ ተሳፊሩ ሕዚ ግን ኣብዚ ምሳና ይሪኦን ዘለኹ በላ እወ ሓቀን እየን ኢሎም ደገፍወን ተሳፈርቲ ፖሊስ ነቲ እሳር መፍታሕ ጀመረ ተፈቲሑን ተተረኣየ በጥማር እናተረገጹ ተኣሲሮም ዝተመልኡ ምኢትታት እዮም ኩነታቱ ዝተጋሃደ እዩ ዝመስል መተሓባበሪ ትፍተሻ ዝነበረ ፖሊስ ናይ ርክብ ሬድዮ ኣውፂኡ ሃሎ በለ ናብ ኣዛዝ ፖሊስ ከተማ ዓዲግራት ኣብ ሓንቲ ሚኒባስ ገንዘብ ዝመልአ ትርሽዋ ረኺብና ኣለና ሒዝዎ ዝተሳፈረ ሰብ ግና ዝሸይን መሲሉ ንጊዝኡ ተሰዊርና ኣሎ ዝብል መልእኽቲ ኣመሓላለፈ በቲ እዋን ኣዛዝ ፖሊስ ከተማ ዓዲግራት ዝነበረ ብግድኡ ካብ ዘለውኻ ኣባላት ቀልጢፍካ እቲ ከባቢ ክፍተሽ ግበር ከየምልጠኩም ግቡእ ጥንቃቐ ግበሩ ተወሰኺ ሓይሊ ብመኪና ሕዚ ክሰደልካ እታ ሚኒባስን ተሳፈርትን ድማ ዓጃቢ ፖሊስ ጌርካ ናብ ቤት ጽሕፈት ለኣካ ፍተሻ እውን ከይተቋርጹ በለ ኣዛዝ ፖሊስ ነዚ መልእኽቲ ዝተቐበለ መተሓባበሪ ፍተሻ ኣባላቱ ናብቲ ከባቢ ንፍተሻ ብረቂቕ ይዋፍር ኣለሻ ቀጸሉ ፖሊስ ይብል ሓደ መንእሰይ ፖሊስ ድምፂ ከየስምዐ ኣብየት ዝዓይነት መልሲ ብገጹ ሓቦ ሓደ ቀይሕ ወዲ ቆጣል ካምቻ ካብ ዝባን ደርቢኡ ናብ እንዳ ኣብና ኣረጋዊ ብኮት ይጎይ ዘሎ በለ ፖሊስ ኣሰጋጊሩ እንትርኢ ናብቲ ቤተ ክርስቲያን ኣጸድ እንተኣቱ ኣስተውዓለ ናብ ብልዕሊኡ ዘሎ ጠርናፍ ደው ኢሉ እቲ ኩነታት ሓበረሉ ኣመራርሓ ፖሊስ ቅጽበት ኣወዳድባ ፍተሻ ለወጠ ኣብ ሰለስተ ቦታ ናይ ስራሕ መቐሎ ኣውረደ ሓደ ጉጅለ እቲ ፍተሻ ሕዝውን ኣጠናኺሩ ክቐጽል ካልኣይ ጉጅለ ናብቲ ሃዲሙሉ ዝተባሃለ ቤተ ክርስቲያን ብመኪና በፂሑ ካልእ ስጡም ፍተሻ ክካይድ ሳልሳይ ጉጅለ ድማ ነቶም ተሳፈርቲ ናብቲ ዝተባሃለ ቦታ ዘብጽሕ ገይሩ መቃቂሉ ኣቐመጦም እቲ ሓዳሽ ናይ ፍተሻ ጉጅለ ኣብቲ ቦታ በፂሓ ስራሕ ጀመረት ክሳብ ሕዚ ሓድሽ ነገር ኣይተረኸበን ብዘይ ተስፋ ምቑራጽ ኣለሻ ቀጸለ ሃንደበት ሰብ ሕሉ በለም ሓደ ኣርሴናል ዝብል ብናይ እንግሊዝኛ ፊደላት ዝተጻሓፈ ቃል ዘለዎ ቀይሕ ማልያ ገይሩ ጸሊም ናይ ስፖርት ታስረ ምስ ናይ ስፖርት ጸሊም ጫማ ዘማልአ ከባቢ 30ታት ዕድመ ዝግመት ቀይሕ መንእሰይ ካብ ኣምና ኣረጋዊ ብኮት ተረጋጊዑ ናብ ምብራቕ ገጽ እናወረደ እዩ ሞተር ሒዙ ይጎይ ዝነበረ ፖሊስ ቅጽበት ጠጠው ኣቢሉ ካብቲ ሞተር ወሪዱ ጸግዕ በሎ
ፖሊስካ ብሞተሩ ብምውራድ ረኸብኩኻ ዝዓይነቱ ስምዒት ኣብ ገጹ እናተነበበ ንስኻ መን ትበሃል? ኣነ እዎ ንስኻ ኣነማ ስፖርተኛ ኣብ ምንታይ ዓይነት ስፖርት ዳኣ ትሳተፍ? ኣብ ጉያ ማለተይ ጉያይ እየ በለ እቲ ፖሊስ ጠርጢሩ ጠጠው ኣቢሉ ዘዋግዖ ዘሎ ወዲ እንታይ ዳኣ ክትገብር መጺኻ ናብዚ? ቤተ ክርስቲያን ክሳለም ሕዚ እኮ ሰዓት 3 እዩ ዘኒአ ድማ እኮ ሕዚ ናይ ጎየይቲ ውድድር ዝካየድ ዘሎ ንምንታይ ዳኣ ኣብዚ ተሓቢኻ? በለ ሕዚ እውን ፖሊስ ኣይ ኣብዚ ቤተ ክርስቲያን ኣቋቋም ዝመሃር ሓወይ ነይሩስ ንዕኡ ንምሕታት ኢለ መጽእ እንታይ ኢኻ እዚ ዘረባት ገላውጦ ዘለኻ? ኢሉ ፖሊስ ብምጉሃይ ኢዱ ሰዲዱ ኣብ ኣፍ ልቢ ትዝጠርጠሮ ሰብ ለጠፎ ልቢ ስፖርተኛ እየ ባህሊ ክትጭደድ ዝበለት እያ ትመስል ኣንተ ሓወይ ኣፍካ እያ ሓቂ ምዝራብ ኣብያ ዘላ እምበር ልብኻ ዳ ብሓይሊ ኣዛርበን እኮ ትብለካላ ብሱርኸ መለለይ መንነት ኣለካ ዶ? በለ ፖሊስ መእተዊ በሪ እናደለየ ፖሊስ ከተማ ዓዲግራት በዚ ምስ ሓደ ዝጠርጠሮ ወዲ ላዕልን ታሕትን እንትብል ፖሊስ ወረዳ ጉለመኸዳ ድማ ገበን ተፈጺሞሎ ዝበሃል ወረ ካብ ዝሰምዐላ ደቂቓ ጀሚሩ ሙሉእ ሓይሉ ብምጥንኻር ምስ ነባሪ ሕብረተሰብ ከባብን ተኣሳሲሩ ፈጸምቲ ገበን ከኣትውልን ክወጹልን ይኽእሉ ኢሉ ዝገመቶም ቦታታት ዓሪዱ እናደለየ ዘሎ ብፍላይ ብመስመር መዛብር ዳሞ ዘለው ሽንጥሮታት ብናይ ጐንዳዕቲ ገይሩ ብከውሒ ምስጓግ ዘውፅእ ክሳዳት ክሳብ ክሳድ ማዕተብ ረቢቡ ህዝብን ምልሻን እናወደበ ጽዑቕ ኣለሻ እናካየደ እዩ ኣብ ገዳም ኣብና ኣረጋዊ ዳሞ ምጽኣተ ዓለም ዝወረደ ክመስል መነኩሴታት ዝሕዝዎ ዝጭብጥ ወሲኖም ኣለዉ ምጽራይ ገበን ወረዳ ጉለመኸዳ ብልጭታ ፍጻመ ገበን ክመላኽታ ዝኽላ ደቀቕቲ ነገራት ብዕምቆት እናተንተነ ምጽራይ ቀጸለ ሓበሬታ ምእካበ ይቋረጸን ዝተረኸበ ነገር ግን ኣይነበረን እዚ ድማ ዝበለጸ ብህልኽ ተኣሳሲሮም ክሰርሑ እናገበሮም እዩ ዘሎ እቲ ማልያ ገይሩ ፖሊስ ጠጠው ኣቢሉ ዘዋግዖ ዘሎ ወዲ ክሳብ ሕዚ ኣይተኣማመኑን መለለይ መንነትኻ ርኤኒ እኮ እየ ዘበልክኻ እወለኒ ኢሉ ጻዕዳ ወረቐት ኣውፅኡ ሃቦ እታ ወረቐት ድማ ናይ ሓደ ጣብያ ማህተም ዝዓረፋ ግዝያዊት ወረቐት ሂብና ኣለና ትብል እያ ነይራ ኮይኑ ግና ንሳ እውን መዓልቲ ሓሊፍዋ እዩ ዘሎ ፖሊስ ተጠርጣሪ ዝበሎ ሒዙ ናብ ማእኸል ጣብያ ፖሊስ ደወለ ምስ ኣዛዚ ተራኸበ ሄሎ ኮማንደር ካብ ኣጸድ ቤተ ክርስቲያን ኣብና ኣረጋዊ ቡከት እናወፀ ዝረኸብናዮ መንእሰይ ሒዝና ኣለና ንሱ ግን ስፖርተኛ ከም ዝኾነ እዩ ዝዛረብ መኪና ተጠቒምኩም ቀልጢፍኩም ኣምጽዎ በለት ስልኪ ዝተቐበለ ኣዛዚ እቶም ክልተ ፖሊሳት ነቲ በዓል ማልያ ተጠርጣሪ ሒዞም ናብ መኪና ዘላቶ እናኸዱ እዮም ኣብ መንጎ እቲ ሓደ ፖሊስ ሓበሬታ ዝእክብ መሲሉ ምስ ሰብ ጠጠው ኢሉ እናዋግዕ እዩ ዘሎ እቲ ሓደ ፖሊስ ድማ ብኢዶ ስጢሙ ሒዙ እናወሰዶ እዩ ናብቲ መኪና ዝሳፈርሉ ቦታ ፖሊስ በለት ሓንቲ ንእሽተይ ቆልዓ ነቲ ደው ኢሉ ሰብ ዘዘራርብ ዘሎ ፖሊስ እናረኣየት እቲ ሓደ ምስቲ ሓደ ፖሊስ ስለተኻየ ወዲ ይሃድመሎ በለቶ ፖሊስ ቆላሕ እንተበለ እቲ ፖሊስን እቲ ማልያ ዝገበረ ተጠርጣርን ይመላጠጥ እዮም ዘለው ተጠርጣሪ በዓል ማልያ ሓይሊ ጸንቂቑ ጎየየ ካብ ፖሊስን ህዝብን ያይ ክምለጥ ህዝብን ፖሊስን ተሓባቢሮም ኣብ ቁፅፅር ኣውዕልዎ ብመኪና ተጻዒኑ ናብ ቤት ጽሕፈት ፖሊስ ከተማ ዓዲግራት ናብ ምጽራይ ገበን ኣተወ እዚ ተረሽዋ ናይ መን እዩ በለ ፖሊስ ነቲ ገንዘብ ዝመልአ ተረሽዋ እናመላኸተ ኣይፈለጥኩን በለ ተጠርጣሪ እዚ ክዳንኸ ናይ መን እዩ በለ ፖሊስ ነታ ተደርበያ ዝተረኸበት ካሚቻል ኢሉ ኣይናተይን በለ ደጊሙ ተጠርጣሪ ኣዛዚ ፖሊስ ከተማ ዓዲግራት ነቲ ተጠርጣርን ነቶም ኣብታ መኪና ዝነበሩ ተሳፈርትን ገጽ ንገጽ ኣቀራረቦም እተብ መንገዲ ተረሽዋ ሒዙ ተሳፊር ዘበልኩሞ ወዲ ኣየናዩ ንሱ በሉ ብምጥመማት ናብቲ ተጠርጣሪ እናመላኽቱ ኣይ ኣነ እንዲማ ኢሉ ግመል ሰሪቕካ ጎንባሕ ዲ ዝበሃል በለ ሓደ ተሳፋሪ እቶም ተጓዓዝቲ ኩሉ ብዝርዝር ምሰረድኡ ተጠርጣሪ እወ ገጊኤ ኣነ ዝኾነለይ መሲልኒ ክሽፍጥ ፈቲነ ነይረ ግን ተሓቂ ንሱ እዩ እቲ ገበን ውዒለየ እየ ከምዚ ዝተሓዘይ መሰለኒ ነይር እምበር እወ ልክዕ እዩ በለ ተጠርጣሪ መሬት እናረኣየ ኩሎም ኣባላት ምጽራይ ገበን ከተማ ዓዲግራት ነቶም መስኻኽር ተመቃቒሎም ቃሎም ብምቕባል ተጠርጣሪ ድማ ኣብ ቤት ፍርዲ ቀሪቡ እምነት ቃሉ ክህብ ገበሩ ፖሊስ ወረዳ ጉለመኸዳ ብግድኡ
ህዝብን መነኩሴታትን አኪቦ ጠቐምቲ ዝበሃሉ መረዳእታታት እናተኣኻኸበ ከሎ ከባቢ ሰዓት 4 ረፋድ እንዳሃለወ ፖሊስ ከተማ ዓዲግራት ናብ ጉሎ መኸዳ ብግድኡ ስልክ ደወለ። ሄሎ ቤት ጽሕፈት ፖሊስ ወረዳ ጉሎ መኸዳ በለት ተቐባሊ። እቲ ኣብ እንዳ ኣቡነ ኣረጋዊ ግፍዓዊ ቅትለት ፈጺሙ ተሰዊሩ ዝነበረ ሰብ ኣብዚ ኣብ ቁፅፅር ውዒሉ ስለ ዘሎ ኣልጢፍኹም ኣባላት ምፅራይ ገበን ስደዱ በለ። እቲ ብጥርጥራ ተታሒዙ ዘሎ ውልቀ ሰብ ኣባ ደገዛ ኣግደ እዩ ዝበሃል። ብትምህርቲ ፈለገ ህይወት ኣብ ጎንደርን ጎጃምን እናተምሃረ ዝዓበየ እዩ። ኣብ ገዳም ኣቡነ ኣረጋዊ ዳሞ እውን ዝተረፍዎ ትምህርቲ ንምምላእ ካብ 2000 ዓመተ ምህረት ክሳብ 2001 ዓመተ ምህረት ንከባቢ 1 ዓመትን ፈረቓን እናተምሃረ ጸኒሑ መነኩሴታት እቲ ገዳም ኣካያይዶ ይጣዕመናን ኢሎም ከም ዘባረርዎ ባዕሉ ተዛሪቡ እዩ። ናይቲ ገዳም መውረድን መደየብን ብዝግባእ ዝፈልጦን ዘጽንዑን እዩ። ስለ ዝኾነ ድማ እዩ 30 ጥሪ 2003 ዓመተ ምህረት ኣብ ከተማ አላማጣ ኸይዱ ልዕሊ 30 ሜትሮ ቁመት ዘለዎ ዓብይ ገመድ ዓዲጉ ብትርሽዋ ሒዙ ሓደ ለካቲት 2003 ዓመተ ምህረት ኣብ ዕዳጋ ሐሙስ ሓዲሩ ውዒሉ 3 ለካቲት 2003 ዓመተ ምህረት ሰዓት 6 ቀትሪ ኣብ ከተማ ዓዲግራት ሜዳ ዓጋመ ዝበሃል ከባቢ ዓብይ መሰርሰር ሓጺንን መውቅዒ ዝኸውን ተንዲነን ዓዲጉ ሰዓት 7 ቀትሪ ካብ ከተማ ዓዲግራት ናብ ከተማ እንትጮ ተሳፊሩ ኣብ መግለሲ እንዳ ኣቡነ ኣረጋዊ ብምውራድ ሰዓት 10 ድሕሪ ቀትሪ እግሪ ሓብሌ ዝበሃል ቦታ በፂሑ ኣብ ጽጋዓት ገዳም ከመጋጣሚ ኣብቲ ገዳም ቀብሪ ስለ ዝነበረ ምስ ቀበርቲ ተመሳሲሉ ብምድያብ ሰብ ከይረኣዮ ትጠቕመኒ ናብ ዝበላ በዓት መሳሊት ኣትዩ ተሰወረ። ሰዓት 2 ምስ ተቐራረበ በቲ ንውር ዝድየበሉን ዝውረደሉን ገዲፉ ናብ ሰሜናዊ ምብራቕ እቲ ገዳም ብዘሎ ገደል ብላዕሊ ሰብ ሸተቲሉ ሓደጋ ኸይበጽሖ መከላኸሊ ተባሂሉ ዝተተኸለ ደረቕ ዕንፀይትን መንደቕን ተጠቒሙ እታ ገመድ ናብ መሬት ኣሲሩ ዘለለ በልዓ መሬት ከም ዝበጽሐ ታረጋገጸ። ሰዓት 2 ምስ ኣኸለ ናይቲ ገዳም ንዋየ ቅዱሳን ዝቕመጠሉ ብፍላይ ድማ ካብ ምእመናን ዝተለገሰ ንብረትን ወርቅን ብሓፈሻ ናይቲ ገዳም ክባር ንብረትን ገንዘብን ዝዕቀበሉ ደብሪ ደይቡ ቁልፊ ምስባር ጀመረ። እቲ ቦታ ብዘይ ቀሺ ገበዝ ናይቲ ገዳምን ዓቃቢ ንዋየ ቅዱሳንን ካልእ ሰበይ ይንቀሳቐሰሉን ሕዚ እውን ጸልማት እዩ ዝኒሄ። ቀሺ ገብረ እግዚአብሔር ደስታ ዝተባሃሉ ናይቲ ገዳም ሓላፊ ማለት እውን ዓቃቢ ንዋይ ሃንደበት ድርጓዕ ዝብል ድምፂ ሰሚዖም ይመጹ። እቲ ኩነታት ንምርግጋጽ ብሰላሕታ እናተጓዓዙ ኣብ ደገ ሰላም ምስ በጽሑ ቅጽበት ኳሕ ዝብል ድምፂ ተሰምዐ። ካብ ዝባን እቲ ደብሪ ናብ መሬት ጸዲፎም ይወድቁ። በታ ኣብ ከተማ ዓዲግራት ዝዓደጋ ተንዲኖ ማሕነን ክሳዶም ወቂዑ የጽዲፍዎም። ደድሕሪኦም ወሪዱ ብጭካነ ርእሶም ጨፍሊቑ ናብ ቀልቀል ገደል ጎሲሶ ጸጋዖም። ድሕሪኡ ኣብ ክሳዶም ዝነበረ ብሸንሸል ዝተኣሰረ መፋትሕ ቀጥቂጡ በትኾ። ተመሊሱ ብምድያብ መኒኻ ዝብል ኣብ ዘይብሉ ጽምዋ ብመፍትሕ ከፊቱ ብምእታው ከም በዓል ሰሙን ካህን ክርቢት ወቂዑ ሽምዓ ብምብራህ ኣማኢትና ጠመረ ናብ ትርሽዋ ኣከቦ። ፍርቂ ሚልዮንን 252,686 ብር ምስ ሓዘ እቲ ተረሽዋ መልኦ። ድሕሪኡ በታ ዘዳለዋ ገመድ ነቲ ገንዘብ መጀመርታ ናብ መሬት ሰዲዱ ንባዕሉ ድማ ድሒሩ ብምውራድ ተሸኪሙ ብእግሩ ክኸይድ ምስ ሓደረ ብዘት ሕልፍ ኢሉ መኪና ብምስፋር ዓዲግራት ከኣቱ ዘይሓሰቦ ፈተሻ ምስ ጸንሖ ሃዲሙ ጸኒሑ ድማ መላእ ጽዋታታት ትግራይ ኣብ ከተማ ዓዲግራት ይካየድ ከም ዘሎ ስለ ዝፈለጠ ስፖርተኛ መሲሉ ከታልል ፖሊስ በጽሕዎ። ካብ እንዳ ኣቡነ ኣረጋዊ ዳሞ ሰሪቑ ክኸይድ ፍተሻ ምስ ጸንሖ ይፍለጥ ኣይፍለጥ ሃዲሙ ናብ ኣቡነ ኣረጋዊ ብኮት እዩ ተሓቢኡ። ፖሊስ ድማ ደድሕሪኡ እናሰዓበ ካብ ኣቡነ ኣረጋዊ ብኮት ወፂኡ ክሃድም ኣብ ጎልጎል ነፃ ተታሒዙ ጉዳይ ምጽራዩ ብውሕልል ጥበብ ፖሊስ ከተማ ዓዲግራትን ጉሎ መኸዳን ምስ ተወገነ ለካቲት 2003 ዓመተ ምህረት ኣብ ቤት ፍርዲ ዞባ ምብራቕ ትግራይ ብዝውዓለ መጋባእያ ተኸሳሲ ጥፋእተኛ ኮይኑ ስለ ዝተረኸበ ብጽኑዕ ማእሰርቲ ዕድመ ይፍታሕ ክቕጻዕ ውሳነ ኣመሓላሊፉ እዩ።